This is a nice mouse, isn't it? This is an old mobile, isn't it? Or this is not old mobile, is it? እዚ ካብዘን ሰለስተ ሰንተንስ እዚአን ኣየነይቲ እያ ታግ ኮስችን? ማለት ታግ ኮስችን እያ ክንርኢ። This is a nice mouse. This is a nice mouse, isn't it? Isn't it? ኣብ ትግርኛ ቀሊል እዩ፣ ምክንያቱ ሓቀይ ዶ ኢልና ክንሽፍነ ክንኽእለን። ኣብ እንግሊሽ ግን ምስ ነፍሲ ወከፍ ሰንተንስ እንዳተቐየረ ዝኸይድ ስትራክቸር ወይ ፎርም ስለ ዘለዎ ታግ ኮስችንስ ፈላሊና ክንመሃሮ ኣዝዩ ኣገዳሲ እዩ። ታግ ኮስችን ወይ ከዓ ኮስችን ታግ ንብሎ፣ ታግ ቃል በቃሉ ከምዚ ንእሽተይ ዝጠበቕና ጥብቆ ንብሎ ነገር ተወሳኺ ነገር እዩ። ኮስችን ታግ ንብሎ ሓደ ስቴትመንት ምስ በልና፣ ኣብዚ ንኣብነት he is tall. This is a statement. He is tall. እሱ ነዊሕ እዩ። Isn't he? Isn't he? እዛ ብቀይሕ ፅሒፈ ዘላ እያ ታግ ኮስችን ወይ ከዓ ኮስችን ታግ ትበሃል። ስለዚ ኮስችን ታግ እንታይ ይጠቕሙ? በዚ ንጀምር። Confirm something፣ ሓደ ነገር ንምርግጋፅ። Okay? Today is Sunday, isn't it? ሰንበት ኢለ ሓሲበ ግን ሹር ክኸውን ደልየ፣ እቲ ዝሰምዓኒ ዘሎ ሰብ ከረጋግፀለይ ደልየ። Today is Sunday, isn't it? ሓቀይ ድየ እብሎ ኣለኹ። የስ ተኢልኒ ኣረጋጊፀ ኣለኹ ማለት እዩ። ዋላ እኳ 90% ርግፀኛ ኮይነ ይፅናሕ። ስለዚ ሓደ ጥቕሚ ናይ ኮስችን ታግ ነቲ ንብሎ ዘለና ነገር መረጋገፂ ምርካብ እዩ። ካብቲ ንዛረቦ ዘለና ሰብ ወይ ካብቲ ምሳና ዘሎ ሰብ መልሲ ብምርካብ ከነረጋግፅ ክንደልኻና። Confirm something፣ ሓደ ነገር ከነረጋግፅ። Today is Sunday, isn't it? ዕለት ፅሕፍ ተልየ፣ ፅሒፈ ቅድሚ ውዳይ እንዳፀሓፍ ከሎ today is Sunday, isn't it? የስ ተኢልኒ እቲ ምሳይ ዘሎ ሰብ ኣረጋጊፀ ኣለኹ ማለት እዩ፣ ወይ ኮንፈርም ጌርና ኣሎ እቕፅል። ስለዚ ሓደ ቀዳማይ ጥቕሚ ናይ ታግ ኮስችን to confirm something፣ ሓደ ዝበልናዮ ወይ ዝሓሰብናዮ ነገር ትኽክል ምህላው ዝያዳ ርግፀኛ ንክንከውን ካብቲ ምሳና ዘሎ ሰብ ኮንፈርሜሽን መረጋገፂ ንክንረክብ ንሓቶ ሕቶ እዩ። ኣብ ትግርኛ ሓቀይ ደ ሓቀይ ዶ እንዳበልና ንጥቀመሉ ቋንቋ ኣሎ። ነዚ እዩ ኮስችን ታግ ዘለና። ካልኣይ ጥቕሙ ask for agreement. Ask for agreement። ሕጂ ኣብታ ቀዳይቲ ሎሚ ሰንበት እዩ ሓቀይ ዶ ከለኹ ሰንበት ድዩ ቀዳም ኢለ ክጠራጠር ስለ ዝፀናሕኩ ከረጋግፀለይ እዩ። ብካልእ መገዲ ከዓ ask for agreement፣ ነቲ ሰብ ምሳና ክሰማማዕ። Okay? This is the best class, isn't it? This is the best class, isn't it? ኣነ ቤስት ክላስ ኢለ ኣሚነ ኣለኹ። እቲ ምሳይ ዘሎ ከዓ ምሳይ ክሰማማዕ ደልየ ወይ ከምቲ ናተይ ኣረኣእያ ክህልዎ ደልየ። ስለዚ this is best class, isn't it? This is good, isn't it? ብምባል ንዕኡ እውን ኣብቲ ናተይ ሓሳብ ክሰማማዕ ምድፋእ ዓይነት ወይ ፑሽ ምግባር ዓይነት ክኸውን ይኽእል። ካልእ encourage a reply። Okay? ዋላ ኣብ ክላስ እንዳምሃርካ ተምሃሮ ክምልሱልካ ወይ ከተተባብዖም ክትደሊ ከለካ እውን you can use tag questions, okay? ኣክንዲ ድራይሊ እቲ ሕቶ ጥራሕ ንሓቶም፣ ነቲ ሕቶ ሓቲትና ምልስ ኣቢልና ንዖም እውን ከም ዝሳተፉ ከም ዝኣትዉ ኣብ ምግባር ክንጥቀሞ ንኽእል። This is the first question, isn't it? This is the answer, isn't it? ተኢሉ ተምሃራይ ሓሲቡ መልሱን ኦልሬዲ ነጊረ ኣለኹ፣ ግን የስ ብምባል ጥራሕ በቲ ዝቐለ መገዲ ክሳተፍ ይጅምር። ስለዚ ኤንካሬጅ ይገብሮ ኣለኹ ንክምልስ ወይ ኣብቲ ዲስካሽን ኣብቲ ዘረባ ወይ ኣብቲ ርእስቲ ተላዒሉ ዘሎ ንክኣቱ ማለት እዩ። ስለዚ እዚ ሰለስተ እዚ ከከም ኩነታቱ ንጥቀመሉ። ሕጂ ከመይ ጌርና ኮስችን ታግ ንሰርሕ? ሕጂ ኣብ ትግርኛ ከም ዝበልክዎ ሓቀይ ዶ ኢልና ጥራሕ ንሽፍኖ ኢና ንኩሉ። እዚ ተምሃራይ እዩ፣ ሓቀይ ዶ? እዚኣ ፅብቕቲ ሞባይል እያ፣ ሓቀይ ዶ? ሓቀይ ዶ? እኽልቲ እያ፣ ንኩሉ እያ ትሽፍኖ። ኣብ እንግሊሽ ግን ምስ ነፍሲ ወከፍ ሰንተንስ እንዳተቐየረ ዝኸይድ መልክዕ ስለ ዘለዎ ነዚ ብሩልስ ደረጃ ክንሪኦ ኢና። ቀዳማይ ፖዚቲቭ ሰንተንስ። እቲ ሰንተንስ ፖዚቲቭ ተኮይኑ እቲ ታግ ኮስችን ኔጌቲቭ እዩ። ኦኬ? ኣብ ትግርኛ እታ ሓቀይ ዶ ኩልሻ ኣይትቕየርና፣ ኔጌቲቭ ይኹን ፖዚቲቭ። ኣብ እንግሊሽ ግን ኣብዚኣ ትርእይናዮ he is tall፣ እሱ ነዊሕ እዩ፣ ፖዚቲቭ እዩ። እታ ታግ ኮስችን ኔጌቲቭ ትኸውን isn't he፣ በታ ኣብኣ ዘላ ቨርብ ኢና ንጥቀም። ነዛ ቨርብ እዚኣ ናብ ኔጌቲቭ ቀይርና he ብድሕሪት ኣምፂና ናይ ኮስችን መልክዕ ንህባ። ስለዚ isn't he። እዛ ሰንተንስ እዚኣ ኔጌቲቭ ተትኸውን ግን እዚ ፖዚቲቭ ምኾነ። He is not tall ተትኸውን is he ምበለ። እዚኣ ከም ካልኣይቲ ሕጊ ክንሪኣ ድሒርና። ኣክንዲ ካልኣይቲ እዛ ሳልሰይቲ ነጥቢ ንርኣ ሕጂ። ንኣብነት it's cold today፣ ሎሚ ዛሕሊ ኣሎ። ሓቀይ ዶ? ኣብ ትግርኛ ሓቀይ ዶ? ኣብ እንግሊሽ ግን it is cold today, isn't it? It is cold ማለት isn't it ካብ ታሕቲ እያ ትብገስ። ኦኬ? ስለዚ እዚአን ክልቲአን is ኣለወን። Is ከዓ ቨርብ ቢ እዩ። ስለዚ ቨርብ ቢ እንድሕር ኣለዎ ብጣዕሚ ቀሊል እዩ። ነታ ቨርብ ንቕድሚት ኣምፂና ኔጌቲቭ ተኮይና ሰንተንስ ናብ ፖዚቲቭ፣ እታ ሰንተንስ ፖዚቲቭ ተኮይና ናብ ኔጌቲቭ ቀይርና ሕቶ መልክዕ ምሃባ እዩ። ስለዚ he is tall, isn't he? It is cold today, isn't it? Isn't it ናብታ ሳብጀክት። Isn't he፣ ነዚኣ ኔጌቲቭ ጌርና ደድሕሪኣ እታ ሳብጀክት። Okay? They ተትኸውን they are tall፣ ንሳቶም ነዋሕቲ እዮም። They are ተትኸውን ነታ are ኢና ንወስድ። Aren't they? Aren't they? ስለዚ በዚ መልክዕ እዚ ቨርብ be ክህልወና ከሎ am፣ is፣ are፣ was፣ were፣ እዘን ሓሙሽተ ቨርብ be ዝበሃ ክህልዋ ንዐን ተጠቒምና ኮሽን ታግ ይሰርሕ። እሱ እንተዘይብልና ኸ? እዛ ማእኸለይቲ ንርኣያ ሕጂ። Is ወይ are ዝብል ቨርብ be እንድሕር ዘይብልና ኸ? ኣብዚኣ ሕጂ you like tea, which means you do like tea ክንብል ኢና። You like tea፣ እዚ ኣክሽን እዩ፣ እዚ ስቴት እዩ። ኣክሽን እንድሕር ኮይኑ ቨርብ be ንጥቀም ኢና። ቨርብ be ኣብዚ የለን። ቨርብ do ተጠቒምና ነታ ታግ ኮሽን ንሰርሕ። ንኣብነት you like tea, don't you? Do not you ማለት እዩ። Don't you? You like ፖዚቲቭ እዩ። Do ተጠቒምና ነታ do ኔጌቲቭ ማርከር ጌርና don't you ብምባል ታግ ኮሽን ንሰርሕ ማለት እዩ። ኣብ ክንዲ you he እንተትኸውን እታ like likes ምኾነት። He likes tea። ስለዚ ሰርድ ፐርሰን እንተኮይኑ ኣብ ክንዲ do does ንጥቀም። Doesn't he? It gets easier. Okay? ስለዚ ቨርብ be ተለና ነታ ቨርብ be ተጠቒምና ከም ዘለዋ he ብድሕሪት ምፃእ ወይ ሳብጀክት ብድሕሪት ምፃእ ከም ኣብዚ ንሪኦ ዘለና isn't he ብምባል ንገልፃ። እንድሕር ኣክሽን ቨርብ ኮይኑ is ወይ are ወይ was ዝብል እንድሕር ዘይብልና ኸ ኣብ ክንዲ is፣ ኣብ ክንዲ is ተጠቒምና ናብዚ do ንጥቀም። Do ተጠቒምና ኸ እታ ታግ ኮሽን ነዳልዎ ማለት እዩ። እታ ካልኣይቲ ሕጊ ክንዛረብ ንኽእል ከዓ እቲ ስቴትመንት ኔጌቲቭ ተኮይኑ ኸ? ሕጂ ኣብታ ቀዳመይቲ ሕጊ እቲ ስቴትመንት ፖዚቲቭ ተኮይኑ እቲ ታግ ኔጌቲቭ ከም ዝኾነ ርኢና። ሕጂ ኸ እቲ ስቴትመንት ባዕሉ is not ኣለዎ፣ isn't። Isn't ተነይሩ ኣብታ ታግ ኮሽን እታ is ጥራሕ ትመፅእ ማለት እዩ፣ ፖዚቲቭ ትኸውን። ስለዚ he isn't here, he isn't here፣ ኣብዚ የለን። Is he፣ በታ ሄልፒንግ ቨርብ ጀሚርና እታ he ድሕሪ ኣምፃ ናይ ሕቶ መልክዕ ምእንቲ ክሕዝ። ኩሉ ግዜ is፣ are፣ was ዝብሉ ሄልፒንግ ቨርብስ ቅድሚ እቲ ሳብጀክት ተመፂኦም ሕቶ እዩ። ስለዚ ናይ ሕቶ መልክዕ ክሕዝ ኮይኑ is he። He isn't here, is he? ሕጂ ምስታ ቀዳመይቲ ሕጊ ነተሓዛ። He is here ተትኸውን እዛ not ተለይ ትነብር ኣብዚ መፀት ነይራ ማለት እዩ። He is here, isn't he? Not ኣብዚ ምፂና isn't he ብምባል እታ ኮሽን ታግ ንሰርሕ። ቀፂልና ኣብዚ ሕጂ ብሕቶ ክጅምር እየ። You don't eat meat. You don't eat meat። ነታ ሰንተንስ ንርኣያ ቅድም። ሄልፒንግ ቨርብ ወይ ቨርብ be ኣለዋ ዶ የብላን? Is፣ are፣ was ወይ were፣ ካብዚአን ዋላ ሓንቲ የብላን። ካብዚ እንድሕር ዘይብላ ኣክሽን ቨርብ እያ ማለት እዩ። Okay? ኣትሊስት ግን do ኣለዋ። ስለዚ ብ do እንድሕር ገሊፅናዮ ኣክሽን ምዃኑ ፈሊጥና ኣለና። ኣብቲ ታግ ኮሽን ከዓ do ኢና ንጥቀም። ኣብዚ ኔጌቲቭ ተኮይኑ don't፣ ኣብዚ ከዓ ፖዚቲቭ ይኸውን do። ስለዚ you don't eat meat, do you? You don't eat meat፣ ስጋ ኣይትበልዕን ኢኻ። ሓቀይ ዶ? ኣብ ትግርኛ ከም ዘለዋ ሓንቲ ስትራክቸር ስለዝኾነት ብትግርኛ ክትገልፆ ኣፀጋሚ እዩ፣ ግን you don't eat meat, do you? እዚኣ እንድሕር ፖዚቲቭ ጌርናያ ኸ? እዚኣ እንድሕር ተሳትፊናያ ኣብ ክንዲ you don't eat meat, you eat meat፣ እዚኣ እንድሕር ጠፊኣ ፖዚቲቭ ትኾን ኣላ። ስለዚ እዛ don't እዚኣ ኣብ ኔጌቲቭ ማርከር ወይ ከዓ ኣብቲ ታግ ኮሽን ትመፅእ ማለት እዩ። ነዚኣ ኣጥፊእና you eat meat ተኮይና don't you፣ don't you ኣብ ክንዲ do you ኔጌቲቭ ትኸውን፣ ምክንያቱ እዚኣ ፖዚቲቭ ስለዝኾነት። ሕጂ ሄልፒንግ ቨርብስ ዝበሃሉ is፣ are፣ was፣ ቶም ቨርብ be ወይ ከዓ do፣ does፣ did፣ ተን ቨርብ do ዝበሃሉ ጥራሕ ዘይኮኑ ካልኦት ሞዳልስ ኣለውና ሄልፒንግ ቨርብስ። ኩሉ ሻዕ እቲ ሄልፒንግ ቨርብ እዩ ዝመርሓና ናብ ታግ ኮሽን። ስለዚ ኣብ ክንዲ is፣ are፣ was ወይ do፣ does፣ did እንተ ደኣ ካልእ ሞዳል ኣለና፣ ንኣብነት can። She can't drive, she cannot drive፣ ኔጌቲቭ ኣላ። ኣብዚ can she፣ ካብዚኣ ዘላ ሄልፒንግ ቨርብ ሞዳል ኢና ንጥቀም። ሞዳል ኮይኑ ካብኣ ዘላ ሞዳል can she። She can't drive፣ ክትዝውር ኣይትኽእልን እያ። Can she? Here we have a question. Can she? ከምቲ ዓንቶ ዘለና ሕጂ ነታ ኔጌቲቭ እዚኣ ኣጥፊእና ነዚኣ ኣሊና እንተ ርኢናያ she can drive፣ ክትዝውር ትኽእል እያ ነይሩ ዝኸውን። እዚኣ can ዘለኻ can't ምኾነት። ኣብዚ ኔጌቲቭ ዘሎ ኣብዚ ፖዚቲቭ፣ ኣብዚ ፖዚቲቭ ዘለኻ ኣብዚ ኔጌቲቭ። ስለዚ she can't drive, can she? She can drive, can't she? እዚኣ ከዓ ኔጌቲቭ ምዃን ማለት። ስለዚ ኣብ ሓደን ከም ዘለና ኔጌቲቭ ኩሉ ሻዕ ምስትውዓል የድልየና ማለት እዩ። They don't speak English. Is this positive or negative? They don't speak, they do not speak English. ኢንግሊሽ ኣይዛረቡን እዮም፣ ኔጌቲቭ እዩ። እዚ ኔጌቲቭ ኮይኑ እሞ ከዓ ቨርብ ዱ ተጠቒሙ ኣሎ። ነታ ዱ ተጠቒምና ፖዚቲቭ ዝኾነ ኮስችን ታግ ንገብር። ዱ በይና ወሲድና ብዘይ ፎሎ ትኸውን። Do they, they don't speak English. Do they, እዚኣ ፖዚቲቭ ትኮን ትኾና ግን they speak English. They speak English. እዘን ክልተ እዚአን ነወዳድራ። They speak English. ኔጌቲቭ ገይርዋ ዘሎ ዶንት ስለዝተወሰኸ እዩ። እዚ እንድሕር ተኣልዩ they speak English። ስለዚ ኣብታ ኔጌቲቭ፣ ኣብታ ታግ ኮስችን ዶንት ንብል ማለት እዩ። They speak English, don't they? They speak English, don't they? ስለዚ በዚ መልክዕ እዚ ወይ ነቲ ዝበልናዮ ንምርግጋፅ ኮንፈርሜሽን ካብቲ ዝሰማዕና ዘሎ ሰብ ንምርካብ ወይ እውን ኤንከሬጅ ንምግባር ንክዛረብ በዚ መገዲ እዚ ክንጥቀም ንኽእል። ስለዚ ታግ ኮስችንስ ኣብ መዓልታዊ ህይወትና ብፍላይ ኣብ ስፖክን ኢንግሊሽ ኣዝዮም ኣገደስቲ እዮም። I hope this is useful. Next, I'll come with a different video. Don't forget to subscribe, share, and like.